ዝነበርክንን ዝኸበርኩምን ንሓርበኛ ህዝቢ ኤርትራ ውሽጥን ወፃኢን ምስ ኩሎም ፈተውቱን ሓራ ህዝቢ ዓለምን ይዃና ኣብዚ ካብ ዓመት ናብ ዓመት እናደመቐን ናሓየለን ዝኸይድ ጽምብላት ነዛ ናይ 34 ዓመት ዝኽሪ ናጽነት ብዝተፈላለየ መሰናድኦታት ግርማ ዘልበሱ ኩሎምን መልእኽትታት ዮሐና ዝለኣኹን ልዑል ምስጋና ናጽነትናን ልዑላውነትናን ውህደትናን ብፁዕነት መሬትናን ዓመት ኣብ ውሽጢ ከቢድ መስርሕን ምዕባለን ሃገራዊ ህንፀትና ኣብ እንግምግመሉ ብመንፅር ዓለማውን ዞባውን ምዕባሌታት ክርአ እንከሎ ናጽነትና ምሕያልን ምድራዕን ካብቲ ሃንቀው እንብሎ ርትዓዊ ዓለማዊ ስርዓትን ዞባዊ ናይ ምክብባርን ምምልላእን ምትሕግጋዝን ርግኣትን ረኸባን ጥምረት ተነፂሉ ስለ ዘይርአ ነቲ ዓለማውን ዞባውን ሃዋሁ ብወድዓውነትን ተዛማድነትን ከነንብቦ ግቡእ እዩ ኣብ ናይ ዓምን ናይ ቅድሚኡን ዝነበሩ ምዕባሌታት ቁኑዕ ንባብና ኣቦትኡ እንከሎ ናይዚ ናይ 34 ኣጋጣሚ ፍሉይ ዝገብሮ ኣብ ኣሜሪካ ምምፃእ ፕሬዚደንት ትራምፕ ምስ ፍሉይነቱ ምስ ርዱእ ዓለማዊ ሚዛን ኣሜሪካ መበገሲ ፖሊሲታቱን ኣካያይዱኡን ኣሰራቱን ብኣጋ ምቕማር ዕቱብ ዕዮ ገዛ የድልዮ እቲ ቅቡል ዝና ኾነ እቲ ተርእዮን ዲናሚክነቱን ዝተሓላለኸን ከቢድን ስለ ዝኾነ ህውኽ መደምደምታታት ከብሃብ ዝያዳ ትዕግስቲ ዝሓትት እዩ ነቲ እውጅ መርሓ ማጋ Das virale Setting Powder, jetzt als Setting Spray. Das neue Easy Blur Setting Spray von Huda Beauty. ዓባይ ክትከውን እንተኾይናት ይሸቶ ፕሬዚደንት ትራምፕ ቅድሚ ስትራቴጂውን ውጥናቱን ኣካያይዱን ቅጅል ዝብል ሕቶታት ኣሎ ዓባይ እንታይ ማለት እዩ ስለምንታይ ኣሜሪካ ዓባይ ዘይኮነት እሞ ዓባይ ክትከውን ዝድለ ዘሎ ብኸመይ ዓባይ ክትከውን ትኽእል ዓባይ ማለት ዝበልጸገት ወይ ዝሃብተመት ብኢንዱስትርያዊ ውፅኢት ዝዓበየት ብቴክኖሎጂያዊ ምዕባለ ዝቐደመት ብወታደራዊ ጉልበት ዝሓየለት ብኽሊ ጽልዋ ዝዳረጋ ዘይብላ ተፈራሂት ወዘተ ከም ሓፈሻዊ መወከስን ተወሲድና ካብ ታሪኻዊ ኣመጻጻ ኣሜሪካ ጀሚርካ ኸይበልና ዓለማዊ መኻን ኣሜሪካ ኣብ መዋዕል ዝሑል ኩናትን ኣብ ናይ ዝሓለፈ 30 ዓመታት እንኮ ቁፅራዊ ዕንደራታት መዋዕልን ዝነበሩ ክስተታት ወድዓዊ ንባብ ይሓትት ምስኡ ጥቢቕና መጻኢ እንታይ ክመስል ይኽእል ንብል ድሕሪ ምኽታም ዝሑል ኩናት ኣብዘን ዝሓለፋ 35 ዓመታት ጥራይ እንተተዓዘብና ዓለም ብዘይተወዳዳሪ ክንቆፃፀራ ኢና ብዝተባህለሉ ምስ ኣባኻኒ ወፃኢታት ምምሕዳራት ዋሽንግተን ተዋህሊሉ ዘጋልብ ዘሎ ልዕሊ 30 ትሪልዮን ዕዳታት ኣሜሪካ ባዕሉ ዝዛረብ ሓደ ኣመልካቲ ብተመሳሳሊ ዓንዳሪ ፍልስፍና ምምሕዳራት ዋሽንግተን ዝሓሰረ ተኸፋሊ ዕዮን ፀዓትን ምስ ትሑት ኣህላኽነት ኣብ ዘለወን ሃገራት ቅድሚት ቻይና ኢንዱስትሪታትናን ኣሳጊምና ዝያዳ መኽሰብ ከነኽዓብት ኢና ዝተባህለ እውን ንኣሜሪካ ከቢድ ክሳራታት እዩ ኣኸቲሉ ሎሚ ብኢንዱስትርያዊ ውፅኢት ኣብ ዓለም ቀዳመይቲ ቻይና እያ ኣብ ቴክኖሎጂያዊ ፀብለልትነት እውን ኣብ ዝተፈላለየ ክፋላቱ ዝነበረ ማዕርግ ኣሜሪካ ዘቢሉ ጥራይ ዘይኮነ
መጻኢ ምዕባሌታቱ ንናይ ኣሜሪካ ቀዳማይነት ዝእምት ኣይኮነን። ብወታደራዊ ጉልበት ኣሜሪካ ዝሓየለት ኣይኮነትን። ብዘይካ ናይ ናቶ ፈርካሽ ቁመና ዝተፈላለዩ መምዘኒ ዝርዝራት ዝእምትዎ እዩ። ብፓሬዳት ከሬራትን ከም በዓል የመን ምድሃኽን ብዝሒ ኑክሌራዊ ኣጽዋርን ዝዕቀን ኣይኮነን። ርትዓዊ ውድድርን ሓራ ዕዳጋታትን ንግድን ኣብ ዘይብሉ ርትዓዊ ምምቕራሕ ሃብትን እቶትን ኣብ ዘይብሉ ናይ ሓረጣን ዛዕጎልን ፊናንስያዊ ስርዓት ባዶ ድምር ወረቐት እናሓተምካ እገዳታት እናበየንካን እናሃደትካን ዘሕለን መኽሰባት እውን ይንፈግን ይንቆትን ኣሎ። ትህሉ ኩነት ሰፊሕ ዝርዝራዊ ምውክሳት ኣለዎ። ትህሉ ኩነት ከም ዘለዎ ኮይኑ ግን ፕሬዚደንት ትራምፕ ዕዳታት ኣሜሪካ ንምስራዝ ወይ ንምንካይ ኣባኻኒ ፊስካላዊ ወጻኢታት ንምጽልጻል ዝሳገመ ኢንዱስትሪታትን ወፍርን ንምምላስን ምስሓብን ምጥያስን ቀረፅን ግብርን ምብዛሕ ዘቤታዊ ግብሪ ምንካይ ሓይሊ ምርኣይን ምህዳድን ንጡፍ ዲፕሎማሲታትን ህዝባዊ ርክባትን ምውንጫፍ ወዘተ ወዘተ ነታ ዓባይ ኣይኮነትን ኢሉ ዓባይ ክገብራ ዝደሊ ኣሜሪካ ዛጊት ኣውጅዎ ዘሎ ፖሊሲታትን ተበግሶታትን እዩ። ብተናፀል ኣብ ዘቤታዊ ጉዳያት ኣሜሪካ ከምኡውን ምስ ቻይና፣ ሩስያ፣ ኤውሮጳ፣ እስያ፣ ላቲን ኣሜሪካ ኣብ ዝተፈላለዩ ዓውድታት ይኹን ብጥሙር ኣብ ኩሎም ኣርእስታት ኣብዚ ዝመፅእ 4 ዓመታት ክኽተሎ ዝኽእል ኣካይዳ ንምግማት ቀሊል ስለ ዘይኮነ ሰሪዕናዮም ዘለና ሲናርዮታት ብደቂቕ መወከሲታት ናይ ሰዓት ምክትታልን ገምጋምን ዝሓቱ እዮም። ናይ መዋዕላት ውህሉል ዝንቡዕ ፖሊሲታት ምእራም ፈጺሙ ወይ ከኣልን እንተዘይተባሃለ ኣዝዩ ተሪር ዓቐብ እዩ። ብዓቢኡ ግን ናይተን ፖሊሲታት ዝቐንዓለን ዘሎ ዓበይቲ ዝበሃላ ሃገራት ወይ መንግስታት ግብረ መልስን ጽምዶታትን ምስ ምሕዳር ትራምፕ ምፍላጥን ኣዛሚትካ ምትንታንን ክዝንጋዕ ኣይግባእን። ዝኸበርክንን ዝኸበርኩምን ኣብ ኩሉ ዝዓለማዊ ቁርቁስ ናይዚ ዘለናዮ መሰጋገሪ መዋእል ናብ ሓድሽ ዓለማዊ ስርዓት ዝተዋሰነት ኣፍሪካ ኣብቲ ምዕሪት ወይ ኢኩዌዥን ዳርጋ የላን ክበሃል ይከኣል። እታ ምስ ኩሉ ዕቑር ባህርያዊ ጸጋታታ ጥረንዋት ብብላሽ እናሰደደት ምስሩሓት ፍርያት ብሓረጣ እናሸመተት ብመግደፍ ረድኤት ኣብ ፍልማዊ ቁጠባ ዕንገሎ ተሓልፍ ዘላ ኣፍሪካ ቁሊሕ ስለ ዘይተባህለት ዘተሓሳስብ ወይ ዘገርም ኣይኮነን። ብመንፅር ናይ ትራምፕ ዓመታዊ ፖሊሲታት ክረአ እንከሎ ዘይተሓስበሉ ወይ ዘይተገመተ ሳዕቤናት ከም ዝበሃል ኣብ ኣፍሪካ ብመግደፍን ድጎማን ኣሜሪካን ካልኦትን ክኸይድ ዝጸንሐ ሰንኮፍ ስርዓት ክቕየር ንኣፍሪቃውያን ዕድል ዝህብን ዝቕስቅስን እዩ። ብኸመይ ኣፍሪቃ ብዘን ዝመፅ 4 ዓመታት ትዋስኣ ጥራይ ዘይኮነ ንዘላቕነት ዝህልዎ ርትዓዊ ሓድሽ ዓለማዊ ስርዓት ምምጻእ እንታይ ክትገብር ትኽእል? ዳጊት ተነዲፉ ዘሎ ፖሊሲታትና ከሊስና ከነስፍሕን ከነዕሙቕን ዝሕግዝ እዩ። ዝኸበርክንን ዝኸበርኩምን እቲ ዝቐረበ ዞባዊ ኩነታትና ኸ ካብቲ ጎደበና ንብሎ ናይ ምክብባርን ምምልላእን ምትሕግጋዝን ርግኣትን ረሃባን ጥምረት ዘሎና ቀዋሚ ስትራቴጂ ዝብገስ ኮይኑ ምስዚኦ ስትራቴጂያዊ ተኣፋፍነት ናይቲ ጎደቦ ጽልዋታት ንምዕባይ ዝግበር ወይ ዝህቀን ምትእትታዋትን ሸርዕታትን ኣዝዩ ብዙሕ ስለ ዝኾነ ኣብ ሱዳንን ኣብ ኢትዮጵያን ናይ ዘሎ ቅልውላዋት ከም ኣብነትን ኣመትን ክንወስድ ንኽእል። ህዝቢ ሱዳን
ካብ 1956 ናይ ሃገራዊ ህንፀት ጉዕዞኡ ብተዛማዲ ዝሓሸ ገስጋስ ኣመዝጊቡ ነይሩ ክበሃል ዝከኣል እኳ እንተኾነ ካብ 1989 ንድሓር ኣብ ውሽጢ ዝሓለፈ 30 ዓመታት ብናይ እንቃዝ ዕንደራ ዝወረዱ ሓደጋ ምረሽኡ ተጎቲቱ እዩ። ህዝቢ ትዕግስቱ ምስ ጨንቀቐ ብፍኑ ንዓቢ ነቲ ዕንቅፋት ኣልዩ ኣብ መድረኽ ምስግጋር ይኣትዩ። ናይቲ ምስግጋር ሕድሪ ከዓ ክንዲ ህዝቢ ሱዳን ልኡላዊ ሰራዊት ሱዳን ተረኪብዎ። ምስ ናይ ሱዳን ጂኦ ስትራቴጂያዊ ኣገዳስነት ምስግጋር መድሎ ከይረኸበ ክንሕንፍሽ ዝበሉ ግዳማውያን ሓይልታት ካብ ውሽጢ መጋበርያ ዝኾንዎም ጃንዳታት እናዓደጉ ነቲ መሰጋገሪ ሓላሊኾም ህልኽን ቆይቁን እናጋውሑ ናብ ወታሃደራዊ ምትፍናን ኣዕሪጎም ነቲ ረፅሚ ብመንገዲ ጎረባብትን እናመወሉን እናንበድበዱን ከማሕድርዎ ይነጥፉ ኣለዉ። ናይ ኩሉ ዝግዳይ ካብ መከራ ናብ መከራ ወዲቑ ዘሎ ህዝቢ ሱዳን እዩ። ህዝቢ ሱዳን ነቲ ጉዕዙኡ ኸሊፉ መከራ ዘውርደሉ ዘሎ ሸርሒ ተመኪሩሉ ተቃውሙ ከስፍሕን ከሐይልን ተበጊሱ ኣሎ። ጎደቦ ሱዳን ከዓ ሕልናዊ ሓላፍነቱ ተሰኪሙ ዘይተቆጠበ ደገፉን ህዝቢ ሱዳን ክህብ ግቡእ እምበር ግንዖ ኣይኮነን። ኣብ ኢትዮጵያ ከንተበልና ንልዕሊ 80 ዓመታት ወይ 3 ወለዶታት ኢትዮጵያ ናይ ወኪልና ወኪል ክትኮነና ዝብሉ ናይ ዋሽንግተን ፎስተራት ጃንዳ ፎስተር ዳላስ ማለት እዩ ዘበገስዎ ዝንቡዕ ፖሊሲታት ዘኸተሎ ቅልውላዋትን ዕንወትን ኣመዛግብቲ ስኑድ እዩ። ኣብ መዋዕል ዝሑል ኩናት ብተመሳሳሊ ሞጎት መራሕቲ ሶቪየት ነበር ዝፈጸምዎ ጌጋታት እውን ስኑድ እዩ። ናይ ክልተ ወለዶ ሃገር ናይ ምህናፅ ዕድል ኣብ ኢትዮጵያ ተኸሲሩ ድሕሪ ምኽታም ዝሑል ኩናት ናይ ሃገር ናብ ሃገር ዜግነት ምህናፅ ክንዲ ምብጋስ ኤትኒካዊ ምትፍናን ዘጋድድ ዝተወስደ ሕርያ ዘኸተሎ ዕንወት ሓተታ ዘድልዮ ኣይኮነን። ኣብ ዝሓለፈ 7 ዓመታት ድሕሪ ኩሉ እቲ ኤትኒካዊ ፌደራልነት ዘኸተሎ ቅልውላውን ዕንወትን እረማ ወይ ሪፎርም መፂኡ ኣብ ዝተባሃለሉ ከምቲ ኣብ ህዝቢ ኢትዮጵያ ዝገንፈለ ናይ ተስፋ ስምዒት ኣብ ህዝቢ ኤርትራን ካልኦት ህዝብታት ጎረባብትን ህዝብታት ዓለምን ዝፈጠሮ ተስፋታት ናይ ትማሊ ተዘክሮ እዩ። ትትስፉ ናይ ህዝብታት ሃንቀውታ ዘሳናበዶም ናይ ግዳም ሓይልታት ግን ኣይቀሰኑን። ኣብ ውሽጢ ናይ ዝሓለፈ ቀረባ ዓመታት ጥራይ ብስም ብልፅግና ከም ሓድሽ ወኪል ወይ ተገዛኢ ኣብ ልዕሊ ህዝቢ ኢትዮጵያ ኣውጆሞ ዘለዉ ኩናታት ናይ ጭንቀቶም ምርኣያ እዩ። ዝተፈላለየ ማዕዝናት ናይ ማያት ናይ ኒልን ቀይሕ ባሕርን ናይ ባሕሪ መስኮት ንህዝቢ ኦሮሞ ዘይውክል ኦሮሞማ ስነ ሓሳብ ኩሻውያንን ሰማውያንን ሕንቅልሕንቅሊተይ ናይ ኤትኒካት ሓድሕድ ኩናት ህዝብን መሬትን ዓፈር ከም መድረኽ መጻወቲ ምዝማዝ ወዘተ ትዕንደራን ምሁታቱን ኣብ መወዳእታ ህድማ ንቅድሚት ጥራይ ክበሃል ዝከኣል ነዚ ተኣውጁ ዘሎ ኩናታት ሓንቲ ዘይኮነ ብዙሕ ኩናታት ንምብራዕ ዝጓረት ዘሎ ቴክኖሎጂን ኣፅዋርን ምስ ዘሰንዮ ሕሱር ጃህራን ፈኸራን ምዝጉብ ንመዕደግን መበከልን ዝሰልዑ ዝወፅእ ዘሎ ዶላራት እውን እልቢ ይብሉን። ከም ሳልሳይ መጋበርያ ሓሶት ንምንዛሕን ሓቅታት ንምዕፋንን ምዝንባዕን ጽልእን ቅርሕንትን ንምጥቋስ ተዋዲዱ ዘሎ መናፍሕ ስነ ኣእምሮዊ ኩናት ዝበሃል እውን ብዙሕ እዩ። ንዘጻብኦ ህዝብን መንግስትን ኤርትራ ዝፈሓት ዘሎ ቁሉዕን ስውርን ሸርሕታት እውን ዘይፈለጠ የለን።
دايت مدمدمتا تبغيسو زنبره تسفو هنقوتا بنينو حزب ኢትዮጵያውን ሕርያታቱ ፈሊጡ ተቃውሞታቱ ከበራተ ይረአሎ ህዝብን መንግስትን ኤርትራ ብልዑል ተስፋን ብዘይ ዕቃበን ነቲ ተበጊሱ ተባህለ እረማዊ ሪፎርም ዘይ ተቆጠበ ደገፍ ማሃቦም በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን ኣብ ሕሱር ናይ ሓሶትን ምኑቓትን ማኣድታት እውን ኣይዕደሙን እዮም ፍጹም ነቶም ሸርሕታት ዝፍሕሱ ዘለዉ ናይ ግዳም ሓይልታት ኣእዳውኩም ኣክቡ ነቶም ዝሰድኡን ዝደናደኑን ዕማቑ ከዓ ዓዲ ውዓሉ ይብሉ ዝኸበርክንን ዝኸበርኩምን ኣብ ኣህጉራውን ዞባውን ምዕባሌታት ተጊህና ብጽሞና ክንከታተልን ኣዛሚድና ኸነንብብን ሕርያታትና ፈሊጥና ክንግስግስን ንቡር እዩ ኣበው ከም ዝብልዎ ግን ብዕራይ ናብ ዘበለ የብል ዕርፊ ኣጽንዕ ከምኡ እውን ካብ ጉይ መዓል ክሳድ መሓዚሞ ቆላሕታን ኣተኩሮን ኣብ ዘቤታዊ ኩነታትናን ምዕባሌቱን ሕንበረታዊ ቀድም ኣብ ትሕቲ ዝኾነ ኩነታት ቅድሚ ኩሉ ዝስራዕ ቀዳምነትና ከዓ መኸተ ልምዓት እዩ ከከም ቀዳምነቶም ክሰላሰሉ ዝጸንሑ ልምዓታዊ መደባትና በብጽላቶም ማይ ፀዓት ኤሌክትሪክ ሕርሻ ሃብቲ ባሕሪ ትሕቲ ቅርፂ ብቐንዱ መንበሪ ኣባይቲ መጓዓዝያ ትምህርቲ ጥዕና ወዘተ ብተወሳኺ ድርኺት ኣድማዕነቶም ምእንቲ ክረጋገጽ ኣብ 2025 ድሕሪኡን ኣብ 6 ዘባታት ተኸፋፊሎም ውጥናት ክደቃቐሎም ንትግባረ ዘሳልጥ ጸጋታት ክጎሳጎሰሎም ልዕሊ ኩሉ ግን ዝሰፍሐ ተሳታፍነት ህዝቢ ተወዲቡ ኣበርክቶ ዝገብረሉ ክኸውን ጥሙር ልምዓታዊ መኸተ ኣብ መስርሕ ኣሎ ነቲ ብዝሰፍሐ ዝውደብ ዘሎ ስታፌ ህዝቢ ነቲ ብሓይልታት ምክልኻል ክዕመም ዝጸንሐ እጃም ልምዓት እውን ብስፍሓትን ዓይነትን ዓብዩ ናይ ህዝቢ ዕማም ደሪዑ ብዝሓሸ ኣወዳድባ ኣብ ልምዓታዊ መኸተ ከም ዝሳተፍ ክኸውን እዩ ዓሚ እውን ጠቂሰ ከም ዝነበርኩ ኣብ ወፃኢ ናይ ዘሎ ሓርበኛ ህዝቢ ዕቑር ዓቕምታት ምስ ንጡፍ ተበግሶታቱ ኣብ ልምዓታዊ መኸተ ገዚፍ ኣበርክቶ ዝገብረሉ ባይታ ንምጥጣሕ ዝተበገሰ ሓሳብ ንምውጣንን ምውዳብን ክሕግዘና ዝተጀመረ መስርሕ ሓበሬታ ስለ ዘይተጻፈፈ ዝጉተት ጸኒሑ እዩ ካብ ካልኣይ ፍርቂ 2025 ግን ኣብ ርእሲ እቲ ምስናይ 6 ዞባታትን ሓይልታት ምክልኻልን ውሁድ ውዳበ ኣብ ወፃኢ ናይ ዘለዉ ስታፌ ኣብ መኸተ ልምዓት ከም ሳልሳይ ውሁድ ኣካል ኮይኑ ክሳተፍ እዩ እዚ ንውልቃውን ብእኩብን ብኮማትን ደረጃታት ዝውሰዱ ፕሮጀክታትን ወፍርታትን ኣብ ዝተፈላለየ ጽላታትን ዓውታትን ከይሓወስካ እዚ ኣቦትኡሎ ማለት ኣምር ወይ መበገሲ ልምዓታዊ መኸትና ሓድሽ እኳ ተዘይኮነ ብቐንዱ ናይ ህዝብና መነባብሮ ኣውራ ናይቶም ዝተዋሰኑ ብእዋናውነት ዘቃልል ብዓብዩ ከዓ ናይ ሓዋሩ ካብ ቁጠባ ዓንጋሎ ዘውፃና ኣፍራይነትና ዘሐይልን ምህርትና ብዘላቕነት ዘኻዕብትን ናብ ምስናዕን ኢንዱስትርያውነትን ዘሰጋግር ምእንቲ ኸውን እዩ መኸተና ኣብ ቁጠባዊ ልምዓት ጥራይ ዝተሓፅረ ኣይኮነን ምስተጋላባጢ ዓለማውን ዞባውን ምዕባሌታት ዲፕሎማስያውን ዜናውን ሓበሬታውን ግንባራትን ከይረሳዕካ እዩ ማልን ካልእ ጸጋታትን መሳለጥያን
أقداسي يكون نبر توصاني وفين سعرنيا سب سلزغنا كسانة زوج سنة حزنا هنا نجز لنا قصنا زعقت حيل خايلن مسرحنا درعنا مسمر زغل السماعات يتحبنوا عود نحفاش المحترمون والمحترمات، الحضور الكريم، اسمحوا لي أن أتقدم بأحر التهاني للشعب الإريتري المناضل في الداخل والخارج ولجميع أصدقائه ولشعوب العالم الحرة، وأود أن أعرب